مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه الصحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كفوت لساني من يوز عطواني هاي سجد عني عبد أحوت ملاخي وخبنا مستري فتحي نايلوم ربع عسرا ميازيا خلت تشحن عسرا كلتان تحستو مستيات بيتنا حجي كقربيو سلامتا ايرس عنان كبرات تخاتاتلتنا مسانا تنحو አብ ከተማ አዲስ አበባ ቀበና ተባሂሉ አብ ዝጽዋዕ ከባቢ ዝርከብ ኤምባሲ ሩሲያ በቅንያቱ በሐያሎ ኢትዮጵያውያን መንእሰያት ተጨናኒቁ ቀኒዩ እቶም ንደረጃ ትምህርቶምን ዕድሜኦምን ዝገልጽ መረጋገጽ ሒዞም ኣብቲ ኣፍ ደገቲ ኤምባሲ ዝተሰለፉ መንእሰያት ናብ ሩሲያ ከይዶም ወታሃደራት ብምዃን ኣብ ኩናት ዩክሬን ንምስታፍ ድሌት ከም ዘለዎም ንምግላጽ ከም ዝነበረ ማዕከናት ዜና ይሕብር ኣለዋ እዞም ኣብ ኢትዮጵያ ካብ ምንባር ናብ ሩስያ ኬድካ ሙማቲ ሓይሽ ዝብል እምነት ዝሕደሩ ተስፋ ቆረፅ ኢትዮጵያውያን ክሳብ ትማሊ ንኤምባሲ ሩስያ ክልምኑ ከም ዝውዓሉ ዝተፈልጠ ኮይኑ ነቲ ሩስያ ዘቕረበቶ ንወርሒ ዝኽፈል 2,000 ዶላር ናይ ውትድርና ደሞዝ ብፀጋ ከም ዝቕበልዎ ገሊፆም ቢቢሲ ንወሃቢት ቃል ናይ ሩስያ ፌደሬሽን ኤምባሲ ኣብ ኣዲስ ኣበባ ኣዘራሪቡ ዝረኸቦ መልሲ ብዙሓት ኢትዮጵያውያን ብዝከኣለና ምስ ሩስያ ደው ክንብል ኢና ብምባል ደገፎም ይገልጹ ኣለው ይኹን እምበር ሩስያ ንኢትዮጵያውያን ናይ ምምልማል መደብ ከም ዘይብላ እታ ወሃቢት ቃል ሓቢራ ንሳብ ተወሳኺ እዞም መንእሰያት ምናልባት ናይ ኤምባሲና ቁፅሪ ስልኪ ስለ ዘይፈልጥዎ ወይ ኢንተርነት ስለ ዘይጥቀሚኦም ናብዚ ብኣካል መፂኦም ስምዒቶም ዝገልጹ ዘለዉ ኢላ ኣብ ኣዲስ ኣበባ ዝርከብ ኤምባሲ ሩስያ ንዝኾነ ኢትዮጵያዊ ከም ወታሃደር ዓሲቡ ናብ ኩናት ዩክሬን ክልእኽ ዕላማ ከም ዘይብሉ እኳ ይገልጽ እንተሎ ኣብ ሰኔጋል ዝርከብ ኤምባሲ ሩስያ ግን ብወግዒ ወታሃደራት ክቆፅር ድሌት ከም ዘለዎ ምልክት ተጠቂዑስ ምስ መንግስቲ ሰኔጋል ኣብዘይ ምርድዳእ ወሪሑ ነይሩ ብዘይካዚ ሩስያ ካብ ማእከላይ ምብራቕ ብፍላይ ካብ ሶርያ ወታሃደራት ከም ዝጠለበት ምዕራባውያን ክኸሱ ጸኒሖም ነይሮም እዚ ኣብ ኢትዮጵያ ንሩስያ ሓጊዝካ ንምእንቲ ገንዘብ ህይወትካ ንምኽፋል ዝካየድ ዘሎ ናይ መንእሰያት ፀደፍደፍ ኣብ ኣዲስ ኣበባ ዝርከብ ኤምባሲ ዩክሬን ኣዝዩ ዝሕዝን ክብል መግለፂ ብምውፃእ ኮኒንዎ እቲ ኤምባሲ ክሳብ ሕጂ ኣብ ኩናት ዩክሬን 20,000 ዝኾኑ ሩስያውያን ወታሃደራት ተቐቲሎም ከም ዘለዉ ስለዝኾነ ከዓ ተወሳኺ ትካልኦት ካብ ኢትዮጵያ ዝተዓስቡ ወታሃደራት ዩክሬን ክትቀትል ድሌት ከም ዘይብላ ጠቒሱ ነቶም ኣብ ጎድኒ ሩስያ ክኸቱ ዝደልዩ ዘለዉ ኢትዮጵያውያን ነቲ ጉዳይ ፈሊጥኩም እተውዎ ክብል ኣጠንቂቑ ናይ ዩክሬን ኤምባሲ ኣብ ኣዲስ ኣበባ ኣብ መግለፂኡ ናይ ሩስያ ናይ ውትድርና ሰለይቲ ናብ ኢትዮጵያ ኣትዮም ከም ዘለዉ ይኸስስ እኳ እንተሎ መንግስቲ ኢትዮጵያን ኤምባሲ ሩስያ ኣብ ኣዲስ ኣበባን ግን ብዛዕባ እዚ ዝበልዎ የለን ጋዜጠኛታት ቢቢሲ ኣብቲ ከባቢ ኣብ ዝተንቀሳቀስሉ ብዙሓት መንእሰያት ኣድላይ ዝበልዎ ሰነዳት ሒዞም ኣብ ከባቢቲ ኤምባሲ ተሰሪዖም ተዓዚቦም ኣብ ኣፍ ደገቲ ኤምባሲ ደው ኢሉ ይፅበን ዝነበረ ሓደ መንእሰይ ንቢቢሲ ከም ዝገለጾ ብፅቡቅ ደሞዝ ኣብ ውትድርና ይኹን ካልእ ዝኾነ ዝተረኽበ ስራሕ ክቁፀር ከም ዝመፀ ድሕሪ ምግላፅ ንሩስያ ይፈትዋ እየ ኢሉ ቢቢሲ ዘዘራረቦም ካልኦት ሰባት ብወገኖም ኣብ ሩስያ ብርክት ብዝበለ ደሞዝ ስራሕ ከም ዘሎ ሰሚዖም ከም ዝመፁ ገሊፆም እቶም ገንዘብ እምበር ሞት ከም ዘሎ ዘየስተውዓሉ መንእሰያት ፍቕሪ ሩስያ ዘይኮነ ክብደት ናብራ ናብዚ ደረጃ እዚ ከም ዘውደቖም ፍሉጥ እኳ እንተኾነ ክሳብ ክንዲዚ ርሕቀት ምኻዶም ግን ኣገራሚ ኮይኑ ኣሎ ኣብ ኢትዮጵያ ብዘሎ ሽቕለት ኣልቦነትን ኩናትን መንእሰያት ወላ እውን እቶም ዝለዓለ ደረጃ ትምህርቲ ዝወድኡ ከይተረፉ ተስፋ ስለ ዝሰኣኑ ነዛርሖም ክነብሩ ኣብ ከቢድ ምዕልባጥ ይርከቡ እዞም መንእሰያት ናብቲ ኣብ ኢትዮጵያ ዝካየድ ዘሎ ኩናት ብፍቓዶም ተሳቲፎም ድሕሪ ምምራኾም ኣብ ዝህብዎ ቃለ ምሕትታት እውን ነቲ ውትድርና ንምእንቲ ደሞዝ ክብሉ ከም ዝኣተውዎ እምበር ዕላማ ናይቲ ኩናት ከም ዘይርድኦም እዮም ዝዛረቡ ኢትዮጵያ ልዕሊ 100 ሚልዮን ህዝቢ ትውንን ኮይና መብዛሕትኦም ካብ ህዝባ መንእሰያት እዮም
አብ ከተማ አዲስ አበባ በሰንክ ተፈጥሮ ዘሎ ሽቅለት አልቦነት ስርቅን መጥፈፈ አንገኒኑ መሰረታውያን ሐለክት ነገራት ከቢሮም ገዛኸራይውን ሰማይ ተሰቀይሉ ስለዘሎ ህዝቢ አብ ከቢት ጸገም ይዘሎ እተን ተስፋት ሰአና ገለ ኢትዮጵያውያን ደቀ አንስቲዮ ዕድለን ከልዕላ ገለ ናብ ሀገራት ዓራብ ከይደን ስራሕ ክፍትናን ከለዋ ገለውን አብ ውሽጢ ዓዲ ከይፈተዋ ናብ ናይ ምንዝርና ህይወት ከምዝኣትዋ ይፍለጥ ኣብ ኣሕመድ ብጉዳይ ናህር ዋጋ ተሓቲቱ ክምልስ እንከሎ ግድን ኣይኮናን ስጋን እንጀራን ክንበልዕ ኣብ ዝፈታን እዋን ባናናን ባንን ምብላዕ እውን ክንፍትኖ ኣለና ኢሉ ብምዝራቡ ንብዙሓት ኣቆጢዑ ቀኒዩ እቶም ዓቕሎም ዝፀበቦም መንእሰያት ከዓ እንሆ ካብ ኣብ ኢትዮጵያ ምንባር ክሳብ ናብ ሩስያ ኬድካ ሞት ዝመርፅሉ ኣማሪሮም ኣለው ኢትዮጵያ ብዘለዎ ዕቑር ሃብቲ ማይን ናይ መንእሰያት ብዝሕን ዓብ ፀጋ እኳ እንተሃለዋ ብሰንኪ ዓሌትነት ዝወለዶ ኩናት ሕድሕድን ድሕረትን ኣብ ከምዚ ዘላቶ ደረጃ ወዲቓ ትርከባላ ኤምባሲ ሩስያ ኣብ ኣዲስ ኣበባ ከዓ ካብ ሩስያውያን ንላዕሊ ኢትዮጵያውያን መንእሰያት ንሩስያ ክመቱላ ተዳልዮም ምህላዎም ሓበን ተሰሚዕዎ ንመንግስትን ህዝብን ኢትዮጵያ ኣመስጊኑሎ ኣብ መወዳእታ ግን ነዚ ኩናት ሩስያ ብዘይ ናይ ኢትዮጵያውያን ሓገዝ ንበይና ብውሕሉል ኣገባብ ክትዋፅኦ ምዃና መግለፂ ብምውፃእ ነቶም 2,000 ዶላር ኣሜሪካ ኣብ ወርሒ ክኽፈሉ ሃረር ዝበሉ ኢትዮጵያውያን ማዕፀኣ ዓፅያላ ሩስያ ቀዳማይ ምዕራፍ ኩናት ዛዚማ ትማሊ ኣብ ግዝኣት ዶንባስ ካልኣይ ምዕራፍ መጥቃዕታ ጀሚራ ትርከብ እዚ ሕጂ ዝጀመረ ሓድሽ መጥቃዕቲ ከዓ ናብ ኣስታት 1,000 ዕላማታት ዘነፃፀረ ከም ዝኾነ ሩስያ ትሕብር መንግስቲ ዩክሬን ከዓ እቲ ክፍራሕ ዝፀንሐ ጀሚሩ ኣሎ ንሕና ከዓ ነዚ መጥቃዕቲ ንምምካት ተዳሊና ኣለና ኢሉ ኣሎ ሃገራት ምዕራብ ብወገንን ንዩክሬን ንምሕጋዝ ሰፍ ዘይብል ኣፅዋራት ይሰዳ ኣለዋ ክቡራት ተኸታተልቲ መስትያት ቤትና ንናይ ሎሚ መደብና ቅድሚ ምዝዛምና ኣብ መወዳእታ ሓፃር መወዓውዒት ክትህልወና እያ ፅባሕ ብካልእ ኣርስቲ ክሳብ ንራኸብ ሰላም ዘሕጉስ ብስራት ካብ ሰሎሜ ሾፕ ሰሎሜ ሾፕ ኣብ ሶሉንገን ኖርድ ራይን ቬስትፋለን ዝመደበርና ኮይኑ ኣብ ትካልና ዝተፈላለዩ ናይ ሓበሻ ክዳውንትን ኣስቤዛን ንእንግድ እዚ ጥራይ ማኣስ ኮይኑ ንዓማውላ ንምሕጓስ ብመንገዲ ዌብሳይትና www.solomeshop.com 80% ናይ ሓበሻና ንብረት ናብ ሙሉእ ጀርመን ንእንግድ ካብ ዌብሳይትና solomeshop.com ክትዕድጉ ምስ ትደልዩ ክልተ ነገራት የድልያኹም ንሳተን ድማ ፔፓል ወይ ድማ ክሬዲት ካርተ ምስ ዝህልወና እዩ ብመጀመርታ ኣብ ጉግል ምስኣተኹም www.solomeshop.com ኢልኩም ምስኣተኹም ኩሉ ናይ ዌብሳይትና ናይ ሓበሻ ንብረት ክመፃኩም እዩ ብቁልጡፍ ዝኾነ ክትእዝዙ ካብ ዌብሳይትና ምስ ትልልዩ ድማ ኣብዛ ናይ ሰርች ባተን ኣትኹም ድላይኩም ክትመርፁ ትኽእሉ ኢኹም ክትረኹምና ምስ ትደልዩ ቴሌፎንና ኢሜልና ኣድራሻና በዚ ትሪእዎ ዘለኹም ተወከሱና ምርጫኹም ሰሎሜ ሾፕ ይኹን መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝኣፅወኒ هاي سجدن عني عبت أحوت ملاخي قطع وخبنا مستلي فتحي